سقف غري علو خبري سقف غري علو خبري سلام تخطاتلتنا نايس channel كما تكونوا تبوك تكونوا ناي وتر تمنيتنا بحقنانيو لمون كم وتر واقداسن وانا ونتحسوتات حزنا لكم متينا لنا سامودا تمسانا خصونحو بخبر نعدم لايك غيركم جوين كتكبرونا دما عم تجيبنا نعدم نايلو مارستي بزعبا حلو كنتات ناي علمنا نديو كخون كم توترو بريزنت سياس دما اقداسي زكايت زغيزلو كنتات ناي ايران امريكا اسرائيل كله اقداس حبريتا يبلو مجمريا كن أبي بتحلة كنتات كنري مهنيات قلتي فيزيك أير كنتات سلزغونة right now أبي يالله هنري let's go life مقبارة ترسو. Deal with Iran has been agreed in principle to reopen the Strait of Hormuz, and that talks with Tehran have been constructive. But President Donald Trump has also insisted that America's naval blockade will remain in full force and effect until a deal is agreed and signed. Posting on social media, Trump said that he's told his negotiators not to rush in to deal with Iran. He said if he makes a deal, كم تري وزلهم دونالد ترامب مرقص ناتو اتحساسبا ناتو حدا معالتي ناب سلام ناب زررب ناب سممع قريب خمزلو ما يبنى ساعات تريفو خمزلو مفرام تريفو خمزلو كزارا بيصنح حدا معالتي دحيرو دما زهوخ يبلين انا كل غزي سلازلني ميبي اوارح كصبي خليه زمسل زربا دما يزرب سلازي نتي كونتاتنا عالمنا بحق يربي شو زلو دونالد ترامب هذا معالتي كوينات نخجمر حنت ساعات تريفو خمزلو يمثل بومباتاتن قالن كسل وعل كال معالتي دما عندن سلامكم متكم زغلي قبر it's just نتي كونتاتنا عالمسي كاب حدا بريزيدنت دي كونس كاب حدا حمومنا امرون كتصبيه زي تغل ولغ زلغ ينا نرزلنا but تكون النت this is the guy leading تزعبي هاجرنا عالمنا كبر ما حدا قد يصورنا عالمنا اب ايدو حيز زلو مراحنا عالميو سلازي فتيخا صليخا اتونسو زغبرو زلو كصلوا كان يقدنيو سلازي مسيران سممع كغبر قريب ديو ديل تقريب ديو امتايم سبم زلو انتاي كغبر غل نابي كخيد غل ولا زلق بلا الحجي ديل كغبر قريب نيرو كسمامع كم زغل كابز حسبات يزارب نيرو the problem is امونغو مناتي وخمزلو كريكمي مجمريا let's see this one كسع كندي تقراريبهم كم زنبرو زرقي كنتات نيربزي اسكن اسمع يومزي doesn't have any indication that anyone else has reviewed the two have seen on numerous occasions true social posts by the president in which he says, hey, we're really close. And it's not a serious post. It is time to work well with the markets, to manipulate the markets. It doesn't have any indication that anyone else has reviewed the post in any way, shape, or form. This clearly was not written by him alone, although it does have his flavor to it as well towards the end. More importantly, though, when you take a look at all the different world leaders that he consulted with before coming to this conclusion, it's very important because it shows, I mean, what he's trying to do over here is to say, look, we're doing this in tandem with a lot of these different world leaders. And it is true. Many of them have been pushing very hard for this. Some of them have played a crucial role in the background to mediate this compromise that is being reached. Pakistan and Qatar in particular in the later phases of this. But he also gives them a certain degree of protection here in Washington. We saw the massive meltdown of warmongers last night when this was first announced. And even before it was announced, when they were getting notice that this was coming. كبتري وزلهم حركاتهم نتكونتات one of the زلعلي exports بزعبا زكونتاتنا إيران تاريخ مردات زلو نتكونتات دما بخلو ولا بتبوغ إيران زلو بغانقا فارسي سلزردو like latest من قصقاسات نايت negotiations analyze قبر ترتا بارسيز بحال مالتيو انتاي زبل زلو دونالد ترامب أبزا حالفة زقبرو في اللاي دما مستمر حتى نايت معك مبراق كم بعلنا سعود عرب قطر إمارات كمون مسناي قبسي تركي باكستان تراقبو حدا قداس صحف صحيفو تزاتيو نتكونتات معلبك قبرو لكم زخل زقلص حبريتا وصينيرو اب تكونتات تي انا وبقداي نغيرا نيره اشمات نايتو مراحت بتخكل مصحف كل تي صحف دما تخكلنيا قالاتن نيران دما كم زنت على حليفو the Islamic Republic of Iran بمبال بمولو شما كم زقاسا زدما
ሓደ ናይ ብሓቂ ብካልኦት ክኢላታትን ሪቪው ዝኾነ ወላ እኳ እቲ ናቱ ኣፀሓፋ ስታይል እንተነበሮ ግን ጌጋታት ዘይነበሮ ስፔሊንግ ጌጋታት ዘይነበሮ ኩሉ ነገር ብትክክል ዝሓለፈ ከም ዝነበረን እዚ ድማ ፅቡቅ ኣብነት ወይ ፅቡቅ ኣንፈት ዘርኢ ስለ ዝነበረ እቶም ኒዮካንስ ዝበሃሉ ወይ እውን ናይ ኩናትን ወረ ኩናትን ኦልሬዲ ክዓብዱ ደልዮም ነይሮም ምክንያቱ ሰላም ንዓታቶም መርድእ ስለ ዝኾነ እቶም ደገፍቲ ናይ እስራኤል ነተንያሁን መንግስትናቱን ኣመና ተጠንቂቑ እዩ ዘሎ ምክንያቱ ንዶናልድ ትራምፕ ፊት ንፊት ክገጥምዎ ይደልዩ ኣለዉ and there is a reason for it ስለምንታይ ከምኡ ይገብሩ ኣለዉ ቤንጌሮም ዶናልድ ትራምፕ የጥቅዕዎ ኣለዉ በቶም ኣሜሪካውያን ናቶም ኮራኹር ዝኾኑ ኣብ ኣሜሪካ ዘለዉ ሰኔተርስ ክኾኑ ይኽእሉ ኢንፍሉወንሰርስ ክኾኑ ይኽእሉ ቲንክ ታንክስ ክኾኑ ይኽእሉ ቦኦም ገይሮም እዮም ዝያዳ ከጥቅዕዋ ፈቲኖም ከሪአኩም እየ ድማ ንምንታይ ነቲ ኣሜሪካ ሓሲባቶ ዘላ የጥቅዕዎ ከም ነቲ ዶናልድ ትራምፕ ሓሲብዎ ዝነበረ by the way right now ነዚ ቪድዮ ክገብረልኩም ከለኹ ኦልሬዲ ክዕወቱ ቀሪቦም ኣለዉ ዶናልድ ትራምፕ ንድሕሪት ገፁ ክምለስ ከንሰሓብ ጀሚሩ ኣሎ ብሓቂ ነቲ ኩናት ክውዶ ተስፋ ዝህብ ኩነታት ገይሩ ነይሩ እቲ ፀቕጢ ግን ስለዘይክእሎ እቲ ተበጊስሉ ዝነበረ ክቕፅሎ ስለዘይክእል የፈራርህዎ ስለ ዘለዎ ንድሕሪት ክስሕብ እግሩ ክስሕብ ወይ እውን ከንሰሓብ ይፍትን ከም ዘሎ እዩ ዝንገር and that's going to be ኣብ ዘበን ዶናልድ ትራምፕ ኣብ ሓደ ዲል ንክብፃሕ ኣዝዩ ከቢድ ክኸውን እዩ ዋላ እኳ ዲል ዘዋፅኦ እንተኾነ ስምምዕ ንክብፃሕ የዋፅኦን የድልዮን እንተኾነ ኣማራፂታትን ብዙሕ እንተዘይብሉ በፍንጫ ገዲዶም ናብታ ኩናት ክእትዎ እዮም ሓው ብኸመይ ከምኡ ክገብሩ ይኽእሉ ኣብዚ ስምዕዎም ድሓን እቶም ኣብ ጎንኻ ኣለና ንስኻ በሊሕ ኢኻ ዝብልዎ ዝነበሩ ካብ ኩናት ወፃኢ ካልእ ኣማራፂ ይረኣዮም ከምዘየለ Told the Iranians time is running out. According to Axios, Trump has convened a meeting in the Situation Room for tomorrow. Senator Lindsey Graham says time to finish the job. I think we had a wall on deal making. I would encourage the president to look at reducing Iran's military capability even further. They've been dramatically weakened, but there's still targets that could weaken them more militarily. I'm calling to hurt this regime. If you do the same old thing, you're going to get the same result. Hurt them more, maybe they'll make a deal if you hurt them enough. But right now, I think they're trying to wait us out. I think they're playing games. And in the words of the president, I think they're crazy. I think he's right. Well, እዚ ትሪእዎ ዘለኹም ሊንዚ ግራሃም ዝበሃል ሓደ ካብቶም ኢራን መንግስቲ ክወድቕ ሕፍረት ዝበሃል እውን ዘይብሉ ንመንግስታዊ ዲቕና ተነዳዲ ወሲድና ማሓት ገንዘብ ክንከስብ ንኽእል ኢና እናበለ ዝፍክር ዝነበረ እዩ ስለዚ ሕልሙን መደባቱን ኩሉ ፋሕፋሓት ይዎ ስለ ዘሎ ምክንያቱ ሰላም ምግባር ማለት ንዑ ፖለቲካል ክሪየር ናቱን ገይሩን ክዕፀወሉ ዝኽእል ሰብ እዩ ብዝኾነ እንታይ ዝብል ዘሎ ንኢራን ክትረማ ኣለዋ ብዝኾነ ይኹን መንገዲ ንድሕሪት ክምለስ የብልና ንድሕሪት ክንምለስ እንድሕር ኮይና ኢራን ሱፐር ፓወር ክትከውን እያ ነዚ ድማ ከመይ ጌርኩም ኢኹም ከተፍቅዱ ትኽእሉ ስለምንታይ ከ ኩናት ዳርጋ ብዙሕ ግዜ ዝፅሕፍ ቀኒ ኢለን ቀነ ውይ ካብቶም ዝብሉ ዝነበሩ እዩ በቃ ዓንጡ ሒዙ ከእቡ ቁሩብ ይተሪፍዎ ነይሩ and they gave him all these platforms እዩ ዝወሃቦ ኣብቲ ሚድያታት ትብል ኣለኻ ስኻ እቲ ሃገር እሱ ዘመሓድራ ዘሎ ኣብ ነፍሲ ወከፍ ስጉምትናቱ ዓብዪ ፕላትፎርም እዩ ዝወሃቦ ምክንያቱ it's just a plan እዚ ሓደ ካብቶም መልሓስ ናይ ነተንያሁ ስለ ዝኾነ ኣሜሪካዊ ግን ንኣሜሪካ ዝውክልና መሰለ ናይ እስራኤል ረብሓ እዩ ዘገድሶ ብኣፉ ከምኡ ዝብል ኣነ ኩሉ ግዜ ክሳብ ዕለተ ኣብታ መቃብረ እዩ ዝኣቱ ናይ እስራኤል ደጋፊ እናበለ እዩ ትዛረብ ስለዚ ከምኡ እናበለ ምናልባት ኣብ ወርሒ 11 ምርጫ ኣለዎ ግን ከም ብሓድሽ ተመረፀ ዘገርም የብሉ ምክንያቱ ከመይ ገይሮም ነቶም ደገፍቲ ናብቲ ኩርሲ ከም ዘምፅዎም ለንቀነ ድሮ ኣነፂሮምልና ኣለዉ እዮም ስለዚ let's see ሳውስ ካሮላይና ዝበሃል ስቴት ነዘይ ደጊሙ ይመርፆ ዶ ይኹን ኣይመርፆን ብዛዕባ ስቴት ናቱ ክዛረብ ሰሚዐ ይፈልጥን እየ ብጀካ ኩናት ተዘይኮይኑ ብዛዕባ ምዕባለ ናይ ኣሜሪካ ብዛዕባ ናይ ገዛውቲ ፀገማት ድዩ ብዛዕባ ኢንፋክት ሓደ ግዜ ናይ ናዕቢ ናይ ማይ ከምዚ ዕለቕለቕ ናይ ማይ ተፈጢሩ እቲ ስቴት ናቱ ብምሉእ መዓት ህዝቢ ተፈናቂሉ ውሕጅ ወሲድዎ ኣብ ዝነበረ ኣብ ቴሌቭዥን ኣምፂኦም ምስ ተዛረብዎ ሲ ድቃስ ዝኽእልኦ ዝነበረሲ ኢራን ሽዑ እስራኤልን ኢራንን ንውግእ ይዳለዋ ስለ ዝነበራ ቅድሚ ኣብቲ ናይ 12 መዓልቲ ኩናት ዝበሃል ብዛዕባ ኢራን ብዛዕባ እስራኤል ስድቃስ ኣብይኒ ኢልዎ እቶም ንዑ መሪፆም ኣብ ዋሽንግተን ሰዲዶሞ ዘለዉ ውሕጅ ወሲድዎ መዓት ሰብ መይቱ መዓት ፋሕፋሕ ኢሉ ከሎ ብዛዕባ ናይ እስራኤል እዩ ዝያደ ዝጭንቆ ግን እቲ ፅቡቅ ነገር ተሓቂ ይመልቆ ስለ ዝኾነ እዩ ብሓፈሻ ከም ትሪእዎ ዘለኹም ዶናልድ ትራምፕ ህረሞም ንኢራን እንተሃሪምካዮም ጥራይ ዝስማዕ ብዝርርብ ክፍታሕ ዝኽእል ሽግር ኣይኮነን ክወድቁ ኣለዎም ክሰዓሩ ኣለዎም እዩ ዝብልዎ ዘሎ እንታይ እዮም ዝብል እስከ መብዛሕትኦም ክእለታት ላይክ ንዶናልድ ትራምፕ ነዚያ ምኽሪ ናቱ ዝህቦ ሲኢኑ ወይ ዝመኽሮ ስለዘየለ ይኮነን ናብ ሰላም ገፁ ጥምእ ዘሎ
كل زبلو زلو عسرت جزي سيناريو بلانينج رومو انت هاريبنا يوم ايران تايك قبرو لنا يقولوا رمم يبلنبر ايران تايك قبرو يقولوا يحسبني زي معناته ايران نتن هجرات ابتي هجرات خليج زلوا انت دمسستن صقم يبلو نسو نتنياهو كوميز دل زلو نت بوتات الدومينيت كقبرو دحر خوينو ايران تتخايلو نتن امارات الكسعوديه كتداخملو كتكلالو نيران امريكا كتداخملو ايران لما كم غور ملسنتن هجرات خليج كتداخملو اندن نتنياهو كليتيوم صداقمو سوبر باور كوينت كبابي بوسنا تكون اسرائيل كوميز دل زلو لذلك كما سل زليو هرمان ايران ترايبلو ايران انت كتارم كم تخل زغد سما يكون and this is why كسع كندي gamified games مثل كونتاتنا كويناتنا نرزلنا and the situation is very very tricky ناب كوينات مملاسو دما دارغا زي ترفي ولا كوا انفتنا سلام زلو قال كم سلونا انت فتنو ناب كوينات مملاسو تكونتات زطرات راح يكون it's just ኩናት ክህሉ ይኽእል እዩ ምዚኣቶም ሰላም ክመፅኡ ዶናልድ ትራምፕ ድማ ሰላማዊ መንገዲ መሪፁ ነቲ ኩናት መዕለቢ ክገብረሉ ንክትብል ኣዝዩ ከቢድ እዩ ኣይከኣልኒ ኣይንብል ኢና ግን ኣዝዩ ከቢድ እዩ ወረቅ ሕጂ ከማ ንሰላም እኮ ኣይኮነን ዝሰማማዕ ነይሩ እንታይ ክገብር እዩ ዝሰማማዕ ነይሩ እንተኢልኩም ኣብዚ ክትሪእዎ ትኽእሉ ኢኹም ኣብቲ ኢራን ዩኤስዲ እቲ ዲል ክግበር ዝኽእል ዝበሃል ዘሎ 30 መዓልቲ ምቁራፅ ናይ ተኽሲ እቲ ምቁራፅ ናይ ተኽሲ 6 day ceasefire extension ብሱሳ መዓልታት ንክናዋሕ ንክልተ ወርሒ ክናዋሕ እሞ ሽዑ ስትሬት ኦፍ ሆርሙዝ to open without tolls ጅዚ ካብቲ ገለ ክፋል ናይቲ ዝርርብ ዝካየደሉ ዘሎ ዝብልዎ ዘለዉ እዩ እንታይ እዮም ዝብሉ ዘለዎም መጀመርያ እቲ ምቁራፅ ናይ ተኽሲ ተወሳኺ ሱሳ መዓልታት ክውሰኸሉ ድሕሪኡ ኣብተን ሱሳ መዓልታት ድማ እቲ ወሽመጥ ሕርሙዝ ንክኽፈት ስለዚ ብዘይ ዝኾነ ይኹን ክፍሊት ይኹን ዝኾነ ገለመለ መራኽብ ክወፃእ ክጅምራ እንተዋሕደት ዕዳጋታት ክረጋጋእ ኢራን to agree to clear mines deployed in Hormuz ከምኡ ድማ ኢራን ነቲ ኣብ ሕርሙዝ ዘሎ ፈንጅታት ከተውፅኦ ክፀርጎ ትስምምዕ and ቀፂሉ ድማ if there is any detail እዘን ዘረባ እዚአን ጥራይ እንተሪኢኹመን ሕጂ ናይ ብሓቂ ዘገርመ ኢራን ነዚ እንድሕር ጌራቶ እንታይ ከጋጥማ ይኽእል ብወገን ኣሜሪካ ከንታይ ክትገብር ትኽእል ዩኤስ ሊፍት ብሎኬድ ኦን ኢራንያን ፖርትስ ኣሜሪካ ድማ ነቲ ዕፅዋ ኣብቲ ወደባት ናይ ኢራንን ናብ ኢራን ንዝመፅእ ነገር ዓፅያቶ ዘላ ክትከፍት ከምኡ ድማ ዩኤስ to issue some sanctions waivers to allow Iran to sell oil ኣሜሪካ ድማ ገለ ካብቲ ገለታት ኣብ ልዕሊ ኢራን ጌራቶ ዘላ ከተልዕሎ ብፍላይ ኣብቲ ናይ ነዳዲ መሸጣናታ ጌራቶ ዘላ ገለታት ንኸተልዕል እዮም ዝሰማምዑ ዘሎ ሕጂ ነዚ ተመሊስካ እንድሕር ሪኢኻዮ ኢራናውያን ዝኸስሩ እዮም ዝመስሉኻ ከምኡ ድማ ምናልባት እዚኣ እዘን ተወሳኺ ዘለዋ ኮሚትመንት ፍሮም ኢራን to never pursue nuclear weapon መብፅዓ ካብ ኢራን ኒኩለራዊ ኣፅዋር ክትሰርሕ ከም ዘይኮነት መብፅዓ ክታትለዋ ከምኡ ድማ negotiations over Iran's uranium enrichment program ዝርርብ ብዛዕባ እቲ ናይ enrichment ወይ ከዓ ምምዕባል ናይ ኒኩለራዊ ዓቕሚ ናይ ኢራን ድማ ክዘራረበሉ ከም ዝኾኑ so basically ክትሪኦም ከለኻ removal of enriched uranium እቲ ኣማዕቢላቶ ዘላ ዩራኒየም ድማ ክለየሉ ዝኽእል መንገዲ US to negotiate lifting sanctions and freezing Iranian funds ከምኡ ድማ ምናልባት ኣብ መወዳእታ ተተረዳድዮም ኣሜሪካ ድማ ነቲ ገዳድ ሙሉእ ክለእቱ ከተልዕሎ ከምኡ ድማ ነቲ ገንዘብ ናይ ኢራን ሒዛቶ ዘላ ንዑ እውን ክትመልሰላ ማለት እዩ ጅሆ ሒዛቶ ዘላ ክትፈንዎ ማለት እዩ and US forces to stay in the region till a final deal is reached ከምኡ ድማ ወታደራዊ ዓቕሚ ናይ ኣሜሪካ ክሳብ እቲ መወዳእታ ዲል ዝብፃሕ ኣብኡ ክፀንሕ ኣብቲ ከባቢ ኣብ በዓል ኢማራት ገለ ማለት እዩ war between Israel and Hezbollah to end ከምኡ ድማ ኩናት ኣብ መንጎ እስራኤልን ሕዝብላን ኣብ ሊባኖስ ዝግበር ዘሎ ንሱ እውን ጠጠው ንኽብል እዩ እቲ ሓሳባት ቀሪቡ ዘሎ ኣብዚ ኩሉ እዮም ነጎሽት ክገብሩ ማለት እዩ ሕጂ ምናልባት እዚ ኩሉ ትሪእዎ ዘለኹም ንመን የርብሕ ንመን ከየርብሕ እንድሕር ኢሎምካ በቲ መጀመርያ ክትሪኦ ከለኻ ንሱሳ መዓልቲ ምቁራፅ ናይ ተኽሲ ገይሮም ወሽመጥ ሕርሙዝ ብዘይ ዝኾነ ይኹን ክፍሊት ተጀሚሩ እንደገና ንሱሳ መዓልቲ ድማ ከምኡ ድማ ኢራን ነቲ ጌራቶ ዘላ ፈንጅታት እንታልያቶ ነዚአን ጥራይ እንተጌራትሎም ድሕሪ ኢራን ነዚ ጌራቶ ማለት እዩ እቲ ነዳዲ ካብቲ ቦታ ክወፅእ ተጀሚሩ እንደን እቲ ፈንጅታት ኣብቲ ባሕሪ ጌራቶ ዘላ እንተፀሪጋቶ
ከምኡ ድማ ብዘይ ዝኾነ ይኹን ክፍሊት ወሽመጥ ሕርሙዝ ክስርሑ ተጀሚሩ ነዳዲ ወፂኡ ሃገራት ነቲ መኻዚኖናትን ገለ ክመልኣ ተጀሚረን ወይ ገለ ድሕሪ 60 መዓልቲ ኣሜሪካ ተመሊሳ መጥቃዕታይ ትገብር እንዶ ንዝብል መብዛሕቲ ሰብ ክግምቶ ዝኽእል ክትገብር ትኽእል እያ ዝብል እምነት ኣለና እንተኾነ ግን ኢራናውያን ስለምንታይ ንከምዚ ዓይነት ከም ሓሳብ ከቕርቡ ይኽእሉ እንድሕር ኢልኩም ከም ሓድሽ ነዚ ኩሉ ተመሊሶም ንክገብርዎ ስለዘይከብቶም ስለዝተኣማመኑ ተደግኒ ከም ብሓድሽ ዓፅዮም ነቲ ቁጠባ ኣብቲ ሊምቦ ኣብቲ ዕግርግር ክመልስዎ ከም ዝኽእሉ ስለዝተኣማመን እዩ እቲ ኣሜሪካ ሕድገት ክትገብሮ ትበሃል ዘሎ ብምሉ መሰል ናይ ኢራን ዓፂዋቶ ዘላ ጅስ ሓለፋ ኣይኮነን ትገብረላ ዘላ ግባኣ እዩ ግን ግቡን መሰልን ዝበሃል ስለዘየላ ኣብዛ ዓለምና ኣብ ዘበነ ዶናልድ ትራምፕ ኣብ ዘበነ ኣሜሪካ ዝደለዩ ተዩ ዝኸውን በዓላ ከሳሲት በዓላ ፈራዲት ድዩ ዝበለ ፕሬዚደንት ኢሳያስ ብዝኾነ ከምኡ ዓይነት ኣካይዳ ስለንርኢ ዘለና እዩ እቲ ንሪኦ ዘለና ኩነታት ናው ኣብ ሪያሊቲ ክትመፅእ ከለኻ ሁወዝ መን ዝያዳ ተኽእሎታት ኣለዎ ነዚ ኩነታት እዚ ከቕፅሎ ወይ እውን ኔክስት ሙቭ ናይዚ ኩነታት እንታይ ክኸውን ይኽእል መን ተፀሚሙ ክኸይድ ይኽእል መን ክዕወት ይኽእል መን ክኸስር ይኽእል ኣብዚ ጉዳይ እዚ ዳርጋ ክትሪኦ ከለኻ እቶም ዋላ እኳ ብዙሕ ንኢራን ዘኽስር እንተመሰለት ዝርርብ እንዳ ዶናልድ ትራምፕ እቶም ኒዮካንስ ክቕበልዎ ኣይክእሉን እዮም Also, General Jack Keane joins me now. General, a meeting in the Situation Room tomorrow. It's been called for by the president. Would you urge Trump to take military action now and look at it in the Situation Room? No, absolutely. I think the president is exhibiting enormous patience here. Almost 6 weeks now, we've been under the ceasefire, and we went to it, obviously, with the intent that we can make a deal with the Iranians. But I think what their objective has been, one is to get the ceasefire to stop the war on the promise of a deal, and then two, to drag it out as much as possible to put as much political, economic pressure on the president. I think they're still about doing that now, as they're trying to negotiate through the Pakistanis with us, that they're still interested in a deal. I don't believe it. I don't think they ever have been. I think it's mostly just about dragging this out so that the president at some point, because of that political, economic pressure, just ends the campaign and says we then declares victory as opposed to going back and finishing it. So where are we? I think we're going to go back and finish it. I think كم تريوا زلهم بعلزي جنرالزي كل جزء نتي كوينات زكسكس زلون كوينات قتل أتينا نتعيب وتهدروا عام كنفتحوا لنا زبل أمنا زلوا منكم عين بروباغندا زنز حزن لون يوم نز فيديو زد ما بستخال من قدي فايرال نكون يوم تعروا سبدا سمع سلزة عبيه يجن سلام تاني سمع لنا مغنياتو زيادة من دونالد ترامب تمزقروا بيهم and this is تي دونالد ترامب نفس سلام قصنا خي كيت زيادة نبت كوينات نكلخ زدفوا زلوا حيلتات من يوم تيلوكم زيادتهم زعما سوليوم زي فوكس ميديا لما بعبيو دونالد ترامب لما كنا عاوزيك تسلوا زلوا ميم انتي زبل زلوا إيراناويان كابتن مقراص جميرهم بستفل عليه من قدات ديلي تاكتكس نادنا وينو تسمع وين تزرب نابلو دونالد ترامب مليسهم أمن كراغرو يمزؤتو وزلو غزيه ناخذ خلو دونالد ترامب أمارات يبلون تروح جبت وزلو كنتاتون تاريخمو فتيمو أمارات أبزي بلو ترجاي بس حزلو مهنياتو غزيه دونالد ترامب قتال مخانو عدم يترمس بحالالو بتي conventional wisdom بتي كم حجز نبره تريوتات تريو خلها Republican Party نا دونالد ترامب بارتي نبحكي وردت كقبلوا كمتهم كم زغل يوم زنقر زلو unless they do something قال نقر سب دي فلت نقر تداي غيره بتيك محجز كايل زنبره زر زلو كنتات زحفر وسعر تقاطهم كم زغل كالاي دما بحرستو سنة معلتات وانج عالم كجمريو أمريكا دما يكخول سلازي بسنكتي ناي جيت فيلم مخبار بسنكتي زناي ندادي فتير وزلو زغبابتات سب نابتي بوتاتك خير ايدلنيو ناب أمريكا مستي ميغريشن حق تاتات يوم زلو ناي بحق حماق وانج عالم كيكون هذا عبي جنزب كجبرو لزغل دونالد ترامب دما نقطبان أمريكا لوطنا خمس قالوا عبي تسبيس جبرو لزلو يمهنياتو ناي قطبات ساقمون جيتي موصلو زلو سلازي نعو أبواتو كيرو لو تطاط نخي قبر دما اتنين دادي إيراناويان صبو غيرن فليت أمالو نمنتاي هو كم زلسو ساتم دما استخل من قدي أمريكا أبتي كنتاتنا يوانج عالمون وردت كقط ماك خلالو that's their plan حقهم يوم دما اتين ساتم وريدوهم زلو قانزان سقاين بتدقى نهارو موز سقايوهم زلو أمريكان دونالد ترامب بريزيدنت نتوك عن نكري ولو بيرجي كالاي بريزيدنت ناب إيران مدقعت كي حسب سلازي
ናይ መወዳእታ ውርደትን ፀገምን ክፈጥሩ ሎም ክኽእሉ ኣለዎም ነቲ ዕላማታቶም ንኻርሙ ብግምጣሉ እዚኣቶም በቋራጭ ክፍታሕ ዝኽእል ነገር ከም ዘሎ ናብቲ ኩናት ክምለስ ኣለና ክንሃርም ኣለና ይብሉ ኣለዉ ናይቶም ንርባዓ መዓልቲ ሃሪሞም ድሕሪ 4 መዓልቲ መጽናዕቲ ድሕሪ መጽናዕቲ ናይ ኣሜሪካ እንታይ ዝብል ዘሎ ኢራን ከምዘይ ተተንከበት ወታደራዊ ዓቕሚ ናይ ኢራን ከም ቀደሙ ድልዱል ከም ዘሎን ድሮናቶምን ሚሳይላቶምን ከም ብሓድሽ ከፍርዩ ጀሚሮም ከም ዘለውን ቻይናን ራሽያን ብሕቡእ ሕግዝዎም ከም ዘለውን ቴክኖሎጂ ወሃቦም ከም ዘለውን ኤር ዲፈንስ ሲስተም ናቶም ማዕቢሉ ከም ዘለውን ታክቲክ ኩናት ናይ ኣሜሪካ ድማ ጽቡቅ ገይሮም ተመኪሮም ከም ዘለውን ሕጂ ዝጅምር ኩናት ምናልባት ኤስካሌሽን ዶሚኒየንስ ክህልዎም ከም ዝኽእል እንታይ ማለት እዩ ነቲ ኩናት ንከስፍሕዎም ክቆፃፀርዎን ኣብ ኢዶም ክኸውን ከም ዝኽእል ኣሜሪካ ነቲ ኢራን ትገብሮ ግብረ መልሲ ክትገብር ትኽእል እምበር ሓድሽ መንገዲ ክትመርሖም ከም ዘይትኽእል ስለዚ by the way ሓደ ኮንቲንጀንት ኣብቲ ኢራን ሓደ ክፋል ናይቲ ወታደራዊ ዓቕሚ ኩናት ክመፅእ ዝደሊ ኣሎ ንኣሜሪካ ፅቡቅ ጌርካ ዋርዳ ክነዋርዳ ንኽእል ኢና ዝብል እምነት ላዕሊ ከይዱ ስለ ዘሎ ከም ገለ ኢሉ እቲ ኩናት ክምለስ ዝደሊ ኣሎ እቶም ለባማትን ፖለቲከኛታትን ኩናት ሓደጋ ስለ ዝኾነ እንተደይ መፃኢ ሓይሽ መዕለቢ ንግበረሉ ይብሉ ኣለዉ እቶም ወታደራውያን መራሕቲ ግን ይምፃእ እንተመፂኡ ሕጂ ሕሸና ክሳብ ሕጂ ንኣሜሪካ ከምቲ ዝግባእ ክንቀፅዓ ይከኣልናን ኣለና ከምቲ ዝግባእ ንክንቀፃዕ ዕድል ክበና ስለ ዝኽእል ይምፃእ እቲ ኩናት ዝብሉ ድማ ኣለዉ ስለዚ ኣበናይ ጉዳይ እቲ ኩነታት ክበፅሕ ብኸመይ መንገዲ ክግበር ንግዜኡ ንገጥፎ but this is going to be መሊሱ ሕልቕላኽ ናቱ እናዓበየን እናረሰነን ዝኸዩ ዘሎ እዩ and this is going to be very very difficult ናበይ ገፁ ክኸይድ ምዃኑ ክትግምቶምን ከቢድ እዩ ብኩላቶም ወገን ዝተፈላለየ ትርጓመ ስለ ዝወሃቦ ዘሎ They were just in a public panic. And this is despite the fact that they got 2 wars, they got every conceivable sanction in place, they got the worst rhetoric from Trump, they got efforts to, assassinate leaders inside the country, send the weapons into. There's nothing on the wish list of these warmongers that have not been tried, and it has failed miserably. Yet they're in a panic over the fact that their miserable failure is now going to be abandoned and going to go in a different direction. Mm-hmm. But in that context, for him to be able to say, look, I'm doing it because all of these regional leaders are asking me to do this, is very important, not just to be able to show the regional anchoring of this, but also to be able to deflect of the criticism that invariably will come, which is, you abandon Israel. Well, perhaps Israel had abandoned the United States by, manipulating the United States into this war in the first place. But nevertheless, Israel is not the only country in the region that the United States has some form of a partnership. እንታይ ይብላ ለመስልኩም ማራ ገዳሲ ዘረባ እንዴት ይዛረብ ዘሎ እቶም ኩናትን ወረብ ኩናትን ዝደልዩ ማራዮም ዓቢዶም ዘለው ንኣሜሪካ 10 ግዜ ኣብ ዘይተደልዩ ኩናት ይእትዋ ከም ዘይነበሩን ክሳራ ኣብ ርእሲ ክሳራ ዕዳ ኣብ ርእሲ ዕዳ የውርዱላ ከም ዘይነበሩ ሕጂ ድማ ኩሉ ዝከኣለ ፈቲኑ ምስላጥ ኣብይወ ይወፅእ ከም ዘሎ እናፈለጡ ኣብቲ ኩናት ድማ ባዕሎም ኣደንዚዞምን ሓስዮምን ኣታሊሎምን እዮም ይእትዮም ሞ ሕጂ ድማ ተረዲእዎ ኣሎ መዋፅኦ ከም ዘይብሉ ክወፅእ ድማ ይደሊ ኣሎ ኣወፃፃናቱ ግን ክገርመኩም በሊሕ እዩ ዘሎ እዩ ዝብል ዘሎ እንታይ ይገብር ኣሎ ምስቶም ዞባውያን ሓይልታት ካብ እስራኤል ወፃኢ ምስ ካልኦት ይዘራረብ ኣሎ እዩ ምስ ዑድያ ይዘራረብ ኣሎ ምስ ቀጠር ይዘራረብ ኣሎ ምስ ኢማራት ይዘራረብ ኣሎ ምስ ቱርክ ይዘራረብ ኣሎ ምስ ፓኪስታን ይዘራረብ ኣሎ ምስ ባሕሬን ይዘራረብ ኣሎ ነዚኦም ኩሎም ኮንሳልት ገይሩ ከምዚ ዓይነት ኣወፃፃ ክንገብር እንደለና ከመይ ይመስለኩም ኢሉ እንድሕር ወፅዩ ነታ ኩናት ወላ ሃዲሙ እንተለውን ኣብ ኣሜሪካ ንኽሸጣ ፐርፌክት ያንዑ ኢሉ ምክንያቱ ምስቶም ዞባውያን ሓይልታት ነቲ ዞባዊ ርግኣት ክንሰርሕ ስለ ዘለና ንሳቶም እውን ይኣክል እቲ ኩናት ስለ ዝበሉ ወላ እኳ ንሕና ካልእ ክንገብሮ ንኽእል እንተነበረና ነቶም መሻርክትና ኣብቲ ጎረባብቲ ዘለው ናቶም ድምፂ ብምስማዕ ኢና ክንወፅእ ኢልና ብምባል እውን ነቲ ኣተሓዳድማ ናቱ ምክንያት ድርዒ ክኾኖ ምኽኣለ ይብላ ኣሎ ምክንያቱ ንእስራኤል ጥራይ ሰሚዕካ ንብሙሎም እቶም ካልኦት ዝብሉካ ዘለው ፀማም ብዝኒሂብካ ቅድሚ ሕጂ ኩናት ኣይትጀምር ኢሎምካ ንነተንያሁ ጥራይ ሰሚዕካ ንብሙሉእ እቲ ዞባ ንብሙሉእ እቲ ዓለምን ንዕካ ዝጀመርካዮ ኩናት እዩ ስለዚ እዚ ኩሉ ንኸፍሎ ዘለና ዋጋ ንዓኻ ነተንያሁ ኣብ 48 ሰዓት ክውዳእ ዝኽእል ኢሉ ኣታሊሉ ይትካ ሓሶት ምዃኑ ምስ ፈለጠ 40 መዓልቲ ቀፂልካ ኩናት ኣይሰለጠካ ድሕሪኡ ብዕፅዋ ድማ ክትዕወት ትኽእል ኢኻ ኢሎም ሂቦምካ 6 ሰሙን ቀፂልካ ኣለኻ ካልእ 46 መዓልቲ ቀፂልካ ለውጢ ክመፅእ ኣይከኣለ ናው ብውግእ ፈቲንካ ኩሉ ዝከኣለካ ኣፅዋርካ ፍሲስካ ኣሎ ትብሎ ኩሉ ጌርካ ኣይሰርሕን መራሕቶም ቀቲልካ ኣይሰርሕን ኣሰንቢትካ ገለመለ ጌርካ ኣይሰርሕን ብዕፅዋን ክባል እገዳን ፈቲንካ ኣይሰርሕን እንታይ ምርጫ ስለተረፈካ ኢኻ ሕጂ ከም ብሓድሽ ናብ ኩናት ትመለስ ዘለኻ ዘይነበረካ ሓይሊ ዲኻ ክትጥቀም ዘይነበረካ ብልሒ ዲኻ ክትጥቀም ዘይነበረካ ካልእ ነገር እንታይ ክትጥቀም ትኽእል ንሳቶም ብግምጣሉ ሕጂ ክትመፅኦም ከለኻ እቶም ሓድሽ መራሕቲ ቦታኦም ፈሊጦም ኣለዉ ተረጋጊዮም ኣለዉ እንታይ ክትገብር ከም ትኽእል ድማ ኣብ መፅሓፍ ዘይኮነስ ብተግባር ሪኦም ኣለዉ ስለዚ ንሳቶም ዝለዓለ ሓይሊ ኣለዎም ልዕሊ ኩሉ ድማ ኢራናውያን ኩናት ናይ ህላዊ ኩናት እዩ
እንታይ ዋጋ ይኽፍሎም ዘይገድስ ከንበርክኹኻን ክስዕሩኻን ጥራይ ክፍትን እዩ ምክንያቱ መፂዎም ዘለ ገበል እንተደይቀቲሎሞ ክምሕሮም ዝኽእል ከም ዘይኮነ ፈልጡ እዮም ክንደይ ካብኣቶም ክቐትል ክእል ከዓ ዳርጋ መብዛሕትኦም ኣብቲ መርሕነት ዝመፁ ንሞት ከም ትመፅኦም ደላ ፈሊጦም እዮም ኣብቲ መርሕነት ዝመፁ ዘለዉ ምክንያቱ ንነዊሕ እዋን መራሕቲ ናይ ኢራን ኩሉ ግዜ ብፍላይ እቶም ላዕለዎት መራሕቲ ወይ ምስ ተቐትሉ ወይ እውን ብሕማቕ ሓደጋ ምስ ተሃርሙ እዮም ስለይ ነው ኣብ መርሕነት ክትመፅእ ከለካ ፈራህ እንድሕር ኮንካ ብኢራን ንላዕሊ ክትመፅእ ኣይትደልን ኢኻ ሂወትካ ተገድሰካ እንተኮይና ብኢራን መራሒ ናይቲ ሃገር ክትከውን ኣይትመርፅን ኢኻ because they gonna kill you ክትቅተል ኢኻ ቃል ብቃሉ ንተሓለፈ 20 ዓመት ከምኡ እዩ ዑስማን እቲ ቀስማኒ ዝበሃል ዶ ክንደይ መራሕቲ ተቐቲሎም ኣለዉ ክንደይ ሳይንቲስትስ ክንደይ ናይ ኒኩለር መራሕቲ ክንደይ ናይ ስለያ መራሕቲ ክንደይ ናይ ፖለቲካውያን መራሕቲ አሚን ቅድሚ ዓመት ፕሬዚደንት ናይ ኢራን ሚኒስትር ጉዳያት ወፃኢ ናይ ኢራን ካልኦት 7 ዓበይቲ መራሕቲ ሄሊኮፕተር ተሃሪማ ወዲቓ ብሙሉእ መራሕቲ ናይቲ ሃገር ተቐቲሎም ትዝክርዎ ተኮይንኩም ድሕሪኦም ዝተመረፁ ድማ ትሪእዎም ኣለዉ ስፕሪም ሊደርን ካልኦትን ብሎም ድማ እስራኤልን ኣሜሪካን ቀቲሎም ስለዚ to be a leader ኣብዚ ሃገር እዚኣ መራሒ ክትከውን ማለት በዓልካ ንመዓልቲ ሞትካ ምፅባይ ምዃኑ ይፈልጡ እዮም ነዚ እናፈለጡ ዝመፁ መራሕቲ ብሞት ከተፈራሮም ኣይትኽእልን ኢኻ ክቐትለኩም ኢልካ ከተፈራሮም ኣይትኽእልን ኢኻ ብግምቲ ኣልሳቶም ንምንታይ ዕላማ ይቃለስሉ ፈልጡ እዮም and they gonna devastate you እንድሕር ኣብቲ ኩናት መፂኻ እዮም ክዕንውኻ እዮም ናው እስከ ናይ ፕሬዚደንት ኢሳያስ ነዚ ኩነታት ናይ ኣሜሪካ ዶናልድ ትራምፕ ኣብዚ እዋን ዝከታተሎ ዘሎ ኣመልኪቱ ዝበሎ ንስማዕ ዓሚ ዝጠቐስክዎ ዘጋልብ ዝነበረ ዕዳ 30 ትሪልዮን ዋሽንግተን ሎሚ ናብ 4 ትሪልዮን ይዓርግ ምህላው ቀሊል ምስክር እዩ ትራምፕ ነቲ ሓደጋን ምንቁልቋልን ምእማኑ ኣወንታዊ እዩ ክበሃል ዝከኣል እኳ እንተኾነ መፈወሲ ኢሉ ዝኽተሎ ዘሎ ስጉምትታት ወፃኢታት ምፅልፃል ዝሳገመ ኢንዱስትሪታትን ወፍርን ምስሓብን ምምላስን ምጥያስን ቀረፅ ምዕባይ ዘቤታዊ ግብሪ ምንካይ ምግባት ዘይርከብ ማዕድናት ሓይሊ ምውጥዋጥን ምህዳድን ፅዑቕ ወፍርን ዘመተን እውን ኣብ ዲፕሎማስን ፕሮፓጋንዳን ወዘተ ክሰርሕ ይኽእል ዶ ኣበይ ምስመን ቴክኖሎጂያዊ ፀብለልትነት AI ሓዊስካ ዕሙቕ ዝበለ መመዛዘኒ ዳሃሳስ ዝሓትት እኳ እንተኾነ ዛጊት ንናይ ዋሽንግተን ብልጫታት ዝእምት ኣንፈታት የለን ወታደራዊ ጉልበት ከንተበልና ፈርካሽ ቁመና ናቶ ከም መርኣያ ከይወሰድካ ብመጃሃሪ ቲያትሮታት ተህዲዳት ንኣሽቱን ዝበሃሉ እናድሓካን ናቐተልካን ብዝሒ ኑክሌራዊ ኣፅዋር እንዝራታት ወይ ድሮናት ሚሳይላት ጥራይ ዝልክዕ ኣይኮነን ናይ 20 ዘመንን ህልውን ወታደራዊ ታሪኻት ምስክር እዩ ክሊ ፅሩቕ ጥልዋ እንተበልናኸ ኣብዚ ዝሓለፈ ዓመት ተፈንዮም ዘለዉ ባሉናት ግሪንላንድ ካናዳ ሜክሲኮ ኩባ ወዘተ ባህርያዊ ሃብቲ ድዩ ጂኦግራፊ ድዩ ክሊ ፅልዋ ድዩ ንዝና ድዩ ሳዕበይናቱ እንታይ ክመስል ይኽእል ናይ ብሓቂ ንምርድኡ ኣዝዩ ፀጋሚ ስለ ዝኾነ ገምሪ ዘይብሉ ዓቕሊ ዝሓትት እዩ ዝኸበርክንን ዝኸበርኩምን ኪኖ ባሉናት ካብ ናይዚ ዝሓለፈ ዓመት ኣቓልቦ ዝስሕብ ጉዳያት ናይ ቬነዙዌላን ኢራንን ኣብነት ምርኣይ ሕማቕ ኣይኮነን ኣብ ኣሜሪካታት ዝፀንሐን ዘሎን ዕዳጋታት ሓሺሽ ወይ ድራግ ነዊሕ ዛንታ ዘለዎ እዩ ቬነዙዌላ ኣበይ ትስራዕ ማዱሮ ኸ እንታይ ተራ ነይርዎ ብኣህጉራዊ ሕጊ ክሰት ዝኽእል እንታይ ነይሩ ስለምንታይን በየናይ ሕጋዊ ቅጥዕን ፃዕዳ ገዛ በይናዊ ናይ ምቕያድ ስጉምቲ ክወስድ ይኽእል ናይ ኣማን ቬነዙዌላ ንናይ ኣሜሪካ ሃገራዊ ድሕነት ስግኣት ድያ ብኸመይ ማዱሮ ኸ ከም ውልቀ ሰብ ንሃገራዊ ድሕነት ኣሜሪካ ስግኣት ነይሩ ድዩ እቲ ስርሒት ዝኻየደ ስርሒት ንምቕያድ ንኻልእ ኣጀንዳታት ምስምስን ገንሸልን ዲ ነይሩ መልስታት ክሳብ ዝርከብ
قمري زي بلو عقلي إيران كان نوكليراوي بروغرام إيران أفل ما سبعتات أبزي منشاه زجمري بنايمن دقفن تبعن ناتو ملس اللوه دحرشعن شعتا 207 شعتا كما يلو خمز معبلون نوح زانتاين مزيا بلعل إيران تعوجو زلو خينات جن كملوسو زلوهم مبعتاويان حطوطات اللوهم نوكليراو بروغرامات زلوون هاجرات منامنين نوكليراوي أصور ببعينتو زلوونن زمع بلان هاجرات منامنين نوكليراوي أصور زوننا زمع بلان هاجرات بينا يمثل وي بناي من فقط وهبت فقط انت اليوم كا انت يمثل وي حلفات سلازلوهم نمنتاي إيران نبينا تخلكل نا أمان كإيران سقات أمريكا ديا أمريكا بيناي متقعت بيناو متقعت توسط ك انتاي حقا وحلف الله هرمزن معصاون كم صعبين كن مرأي ناغوراون زوباون رقات تزامدنت زلوهم قدايات العلكا مسمات زحتتي كم زيات ريو زلهم إذا قداي بريزنت سياس أقدانا إيران إيرتران تعانت مركز خمزلوا أقدانا فنزويلا إيرترا كنت عين السمعيت كم زلوا بنصورة غميت له أنا بزح حسب زارس زي أنت زتر فنان دي زبل سلامتاي كم زبل يمرز مغنياتو أبزبنا دونالد ترامب تهجر درجة ناي صخرة مكايد عندي أتقيد دلت أمريكا تبهل بس be clear أبزن نصور كوننا present says بلو تزربا ملو حقي so أبو there is no debate كلن تنزل زبلان كمان فرد زي بلو حتوتات يزال النيرو حتوتات دماء ملسناتو دارقا فولي بالحياد اللي كانوا يكتردو على عقم زنبري قبل الفنزويلا استقبري قبل مادورو استقبري رؤس زلو وزبلو كله رؤس دمان يشتيك أمام زلو جبن يكبر كم زنبري جبن كم زنبري تقبري دراما كم زخونن ندادن أي لوم دما دونالد ترامب أي تمالي مالتي بزيك على العالم أبزم سيالكم يعني انتاي كجبرنا بفنزويلا كم زخده بعلو نقرنا خلهم سيالكم جستات ندادناتهم نمنزع كم زنبري تندادناتهم دما نتواقعو زبصانا بعسرها مشان عدسي أماليسنا يزبل زربام سينالكم نيرنا سلازي ناي دراج تقام كم زي كوني ناي قلت تقام كم زي كوني انتاي ندادنا يتحقر تقاتات يتحقر حبتنا يتحقر حجر ما مبال حمسان هذا نستيت كن قبرا إلو سيريسلي حسب كم زلو نبكالك زيو نامسينا الكونينا سلازي بريزنت سياس بلو زلو ملو بملو حق نزلوي قبل علي مادورو قبل الفنزويلا استقبر كونتات وحدات تحقرات بعالمية تبعات وسيخن كبني كبلا زخلا أنت كاباتن إيرتران بريزنت سياسني زخنة نبرلو زلنا عالم ريخا خمزي راخا أتسكت قبل خدول العالم كوينا نوح واسل تسرح له أمريكان زقبرتو بزحات سبات يري ويمجن قسي ما يمزخدو انتو واحد نتي جيجا يكبل زخل تبعات زلو مرحبا بيرترالو نعم እዚ ነገር እዚ ኣሜሪካ ብኸመይ ከተንብቦ ትኽእል I don't know I mean ሓንቲ ነገር ግን ክትበርሃልኩም ትኽእል ኣብዚ ብዛዕባ ኢራን ዝበሎ it's all correct I mean ብዛዕባ ኢራን ዝበሎ ኤርትራ ወላ ሓንቲ ፕሬዚደንት ሲያስ ክብሎ ፀንሐ objectively ነቲ ዘረባ ነቲ ኩነታትን ኩሉ ተእስነ መጎዝ ዘቕረቦ ኣቦቱ እዩ ትኽክል እዩ نعنا نيرتراويان مس أمريكا نقبر زلنا انتي سلوا خجبرنا يخل نزل الحتوجن درجة زبز حساب زحتو زليو ناتي مرداتا مس أمريكا تزرارب زلمانيو نيرترا وكيلو أتليست بتنا وول ستريت جورنالز وصا يكون رويترز مس بريزنت سياس بعلو مس مسات بلو سراخي بخمس نبريز نقر سو أمريكا قد أنا نيرترا كتل عليها تحسب زلا قالك بحال كله هذا نقري برهالك خبزي بريزنت سياس سوخون يخون مرقصن متكلن كم زي قيره امريكا جن regardless كم زلوم سيرتراك سر هي لا حسيبا كم زلا ترايزر داك if you had any doubts قال بيرترا
قال اب سوشيال ميديا ولا تمناي بلصقنا كادريታት ብዙ ግዜ ጽሕፍልና ነይሮም እዮም ዝኹሉ ኣሜሪካ ኢልካ ጸሪፍካሲ ሕጂና ኣሜሪካ ትምለሳላ ማለት ድዩ ፕሬዚደንት ኢሳያስ ከመይ ገይሩ ክዋሓጠሊ በዓልቲ ካሜሮን ሃድሰን ብዙሕ ግዜ ተዛረብዎ ዝነበሩ እዩ ሪያሊቲ if there is بتخكل ኤርትራን ኣሜሪካን ማለት መልእኽቲ ናይ ፕሬዚደንት ዶናልድ ትራምፕ ኣብ መዓልቲ ነጽነትናትና ዝተነበበው እንትኾነ ኤርትራ ዝኾነ ይኹን መርገፂ ይኹን ካልእ ከይቀየረት ከም ዘላቶ ንኽልቴና ዘረብሕ ጉዳያት ኣሎ ተኸባቢርና ክንሰርሕ ንኽእል ኢና ክንብርከኸልኩምን ናትኩም ኣጀንዳታት ከነሳስን ኣብ ደርፍታት ናትኩም ክንስዕስዕን ግን ከም ዘይኮንና ካባና ክጽበይዎ የብልኩምን ኢልዎም ከም ዘሎ ካብዚያ ዘረባናቱን ካብዚያ መደረናቱን ብሩህ ኮይኑ ኣሎ ናተይ መርዳእታ ናተይ ኣናበባ ነዚ ይመስል we had all these doubts ገለገለ ሰብ እንታይ ዝብል መደብ እንተታበፅሕ ነይሩ ብፍላይ ብወገን ብልጽግናን ካልኦትን ዝወፅእ ዝነበረ ኤርትራ ገዳ ክለዓለላ ገለገለ እዩ ኣሜሪካ ድማ በይስ ክፍቀደላ ምዃኑ I doubt it እጂ በዚ ናይ ፕሬዚደንት ኢሳያስ ክዛረብ ከለኹ ፕሬዚደንት ኢሳያስ ምንታን ገዳ ንክለዓለሉ በይዝ ንክህብ ኣብ ዓሰብዲ ንገለን ኣሜሪካ ንክትኣቱ ፍቓድ ክህብ ሕራይ ኢልሎ ንክትብል ኣዝዩ ከቢድ እዩ It is not a problem ኤርትራ ኣመዛዚና ትመርሕነት ኣመዛዚኑ ምስ ኣሜሪካ ወላ እውን በይዝ ንክገብሩ ከነፍጠሎም እያ እንተኢሉ ትመርሕነት ካባይ ንላዕሊ ሓበሬታን ፍልጠትን ስለ ዘለዎ ተመክሮን ስለ ዘለዎ ቅቡል ይበኣ ኢለ ያነ ባት በዚ ኣነ በዚ ሕጂ ዝሰምዖ ፀናሕኩ ክግምግሞ ከለኹ ንኣሜሪካ የስ ሓለፋ ክንገብር ኢና ምሳኹም ሽርክነት ክንገብር ኢና ኣብ ቁጠባ ይኹን ኣብ ካልእ ጎኒ ጎኒ ምሳኹም ክንሰርሕ ንኽእል ኢና የግዳስ ከም ግብረ መልሲ ናቱ ወታደራዊ ቤዝ ናትኩም ኣብ ኤርትራ ክትተኽሉ ከነፍቅደልኩም ኢና ኢልዎም ኢለ ክድምድም ክብድ ዝበለ እዩ ቢካዝ ናይ ኣሜሪካ ኣካይዳ እቲ ዘይፍትሓውን ኢድ ናይ ሃገራት ወይ እውን ኢድካ ዓፂፋ ትገብሮ ዘላ ኣካይዳ ጌጋ ምዃኑን ዘዋፅእ ከም ዘይኮነን ከምቲ ቅድሚ ክንደይ ዓመታት ዝብሎ ዝነበረ ብትክክል ይገልፅ ኣሎ ናው ኣብዚያ ዘረባ እዚኣ ብምሉእ እንተተኸታቲልኩማ ኣሜሪካ ትወድቃላ ቻይና ግን ምልዓል ናይ ቻይና ድማ ዘይተርፍ እዩ ንዝብል ዘረባ ኣይተጠቀመሉን ብዛዕባ ራሻ እውን ኣይተዛረበን ሶ ኢን ጀነራል ኮመንተሪ ጥራይ ሂቡ ዘሎ ዲፕሎማቲክ ላንጉጅ ኢቨን ነቲ ፕሬዚደንት ኢሳያስ ዝብሎ ዘሎ ንኣሜሪካ ዝብላ ስለዘየለ ኢትስ ኦልዌይዝ ገነ ቢ a special edition ምክንያቱ ትሪእዎ ነርኩም ዲፕሎማት ኣለዉ እዮም ቻርጀሪ ኣፌር ናይ ኣሜሪካ ኣለያ ካልኦት ኣለዉ እዮም ኣም ቨሪ ቨሪ ሹር እንታይ ይብሉ ነይሮም ኣይ ኢሳያስ እንተዝገድፋ ነይሩ ዝብሉ ብዙሓት እዮም ኤርትራውያን ይብለኩም ኢና ዋላቶም ዲፕሎማት ምስ ኤርትራ ክሰርሑ ዘልዩ ዘለዉ ከመይ ገይሩ እቲ ኩነታት ይቕየር ምንታን ንሕና ምስ ኤርትራ ክንሰርሕ ምንታን ዶናልድ ትራምፕ ከም ገለ ኢሉ ሓቢሎም ሓባቢሎም ናብቲ ፀገም ከይመልስዎ ዝብሉ ስጋት ዝህልዎም ሰባት ክህልዉ ከም ዝኽእሉ ፍሉጥ እዩ በት ናተይ መረዳእታ ወይ እውን ኣትሊስት ካብቲ ዝነበረን መረዳእታ ነዚ ዘረባ ዝምሰማኩ ዝነፅረለይ ኢፍ እንተየ ዝብል ዘለኹ ኣሜሪካ እገዳ ከተልዕል እንድሕር ኮይና እንተልዒላቶ ድማ ከምቲ ትብሎ ዘላ እንተልዒላ ኣቢላቶላ ምልክታት ናቱ ወላ እኳ ውዱእ መልሲ እንተዘይረኣና ፕሬዚደንት ኢሳያስ ድማ ዝኾነ ይኹን ዘረባ እውን ኣይተዛረባ ምዛዕቡ ኢፍ ዳትስ ጎነ ሃፕን ሓደ ነገር ጥራይ ዝንፅረልካ ኤርትራ ዝኾነ ይኹን መትከላዊ ለውጢ ወይ ዝኾነ ይኹን ናይ መርገፂ ለውጢ ከይገበረት ከላ እያ ናብቲ ምስ ኣሜሪካ ኣብ ስምምዕ ተበፂሒ ዘሎ ማለት እዩ and that's going to be enormous ዓብ ነገር ይክኸውን ብግምጣሉ ገለገለ ኣርቲክል ዝወፅ ዘሎ ኣሜሪካ ከተንሳሓፍ ትኽእል እያ ብላብላ ዝብሉ ይሰማዕ ኣለኹ ግን ዝእመኑ ምንጭታት ኣይኮኑን ኩሉ እቲ ብድሕሪ መጋረጃ ንሪዮ ዘለና ወላዚ ናይ የውሃና ምልክታት ናይ ኣዝዩ ውዕውዕ ዝኾነ ናይ የውሃና መልእኽትታት ይኹን ብዛዕባ ኤርትራ ዝግበር ዘሎ ምንቅስቃሳት ክትሪኦ ከለኻ ንፁር ዝኾነ ወላ ሚእቲ ካብ ሚእቲ እንተደይበልና እገዳ ክለዓል ከም ዝኽእልን ወይ እውን ምልክታት ናይቲ ምልዓል እገዳ ከም ዘሎን ዘተንብብ ብዙሕ እዩ ነገር ጊ ዘሎ ኣነ ብናተይ ርዲት እየ ዝብለኩም ናትኩም ኮመንተር ክፅበየ ፕሬዚደንት ኢሳያስ ኣብ መዓልቲ ናፅነት መደረናቱ እገዳ ልዕላትልና ንኣሜሪካ ቴንኪዩ ክብል ኢለ ፍጹም ኣይፅበየኒ ክፅበ ይክልኒ ወላ እንተልዒሎ እሞ ክሳብ ሕጂ መደንጓይኩም ከማን ዝሕፍር እዩ ዳይ ክብሎም ዝኽእል እምበር የቐኒየልና ስለቲ ገዳ ምልዓልኩም ክብሎም ኣይክእልኒ ክብሎም ይኽእል ኢለ ክግምት ኣይክእልኒ ቢካዝ ናይ ፕሬዚደንት ኢሳያስ ኣካይዳ እንተሪኻዮ ሂዝ ኤክስትሪምሊ ፕሪንሲፕልድ ነቲ ዝኣምነሉ መትከላት ክሳብ መውደታ ክቃለስ ይኽእል እዩ ክሳብ መውደታ ሓደ ነገር ብዛዕባ ፕሬዚደንት ኢሳያስ ክትዛረበ ትኽእል ተሎ መርገፂኡ ኣነፂሩ ክሳብ መውደታ ክቃለስ ዝኽእል እዩ ዋላ እውን ኩሉ ዓይነት ዋጋ እናኸፈለ ክቕፅል ዝኽእል ምዃኑ I think ምስክርነቱን ብዙሕ ዲስካሽንን ዲቤትን ዘድልያ ይመስለኒ እዚ ንሪኦ ኣለና እቲ ጉዳይ ነዚ ይመስል ብዙሕ ለውጢ ገይሩ ኣሎ ካብቲ ቀደም ዝዛረቦ ሓቂ ንምዝራብ
ኣብዚ ሕጂ ዝዛረቦ ዘሎ ሞር ላይት ዌይት ንኣሜሪካ ዋላ ክነቕፋ እንተፈተነውን ብዙሓት ሃገራት ክብልዎ ብዝኽእሉ ሓንቲ ግን ክትበርሃልኩም ዘላ ብሙሉእ እንተን ፕሬዚደንት ኢሳያስ ዝብለን ዘሎ ክገርመኩም ዶናልድ ትራምፕ ንባዕሉ ዝብለን እዩ ኣነ ዝገብሮ ዘለኹ ኣሜሪካ ቅድመይ ዝነበሩ ጥዋዕዋዕ ስለ ዘበልዋ ንዑ ክዕሪ ዝገብሮ ዘለኹ ተበግሶታት እዩ ብርግፅ ሓንቲ ዝወሰኸላ ወላ እውን ነቲ ቅድሚኻ ዝገበርዎ ዳሜጅስ ክትሕውት ትገብሮ ዘለኻ እውን ውፅኢታዊ ዶ ይኸውን ምልክት ሕቶ question mark እዩ now Donald Trump doesn't even like to be questioned ነቲ ንሱ ዝገብሮ ዘሎ ጥርጥር ክትገብረሉ ግን ናይ ፕሬዚደንት ኢሳያስ መደረ ናብ ዶናልድ ትራምፕ ኦፊስ ክበፅሕ ይኽእል እዩ እሞ ዶናልድ ትራምፕ ንዑ ሪኣክት ክገብር ይኽእል እዩ ዝብል ግምት የብለይን እሞ ከዓ ናይ ኢራን ኩናትን ምስ ቻይና ምስ ራሽያን ኣብ ዝለዓለ ደረጃ ዕግርግራብ ዘለዎ በትስቲ ዳዝን ሚን ኣብቲ ስቴት ዲፓርትመንት ተኸይዱ ዝኾነ ነገር ምክንያቱ እዚ ኩነታት እዚ ፕሬዚደንት ሃገር ኤርትራ ዝዛረቦ ዘሎ እዩ ልዕሊ ኩሉ እቶም ፀላእቲ ኤርትራ ነዚ ኣቃሚሞም ከመይ ጌርካ መራሕኒ ኤርትራ ኣንፃር ኣሜሪካ እያ ትኸይድ ዘላ ገለ ኢሎም ንዑ ፍሬም ምግባር ክሰርሕሉ ከም ዝኽእሉ ለንቀና ክንሰምዕ ክንቅኒና ዝኾነ ካብቲ ልሙድ ፕሬዚደንት ኢሳያስ ከምቲ ብግሉ ይኹን እቲ ሃገር ብኣሜሪካ ዝወረደ ኣደራዕ ኣብ ሓደ ለይቲ ክሓውዝ ዝኽእል እኳ እንተዘይኮነ ክሪኦ ከለኹ ግን ናይ ኣዘራርባ ይኹን ናይ ኩነታት ኣብ ኣሜሪካ ዝነበረ ብዓበ ደረጃ ጎዲሉ እዩ ስቲል እኳ ምልክታት ኣሎ again ናትኩም ርእይቶ ናትኩም ሓሳብ ብዛዕባ እዚ ኩነታት እዚ እንታይ ይመስለኩም ንስኻትኩም ከመይ ትርእይዎ ናባኻትኩም ክገድፍ እየ ትካልእ ክፋላት ብፍላይ ናይ ዞባና ናይ ኤርትራ ድማ ኣብ ዝቕፅል ቪድዮ ዝያዳ ሪያክት ክገብረሉ መደብ ኣለኒ ብሓፈሻ እዚ ከምዚ ኢሉ እናሃለዎ ከሎ እቲ ኩነታት let's say for example ኣብቲ ናይ ኩነታት ናይ ኒውክለር ንእስራኤል ሽማ ዝበሃላ ይጠቐሳ because ኣብዚ ንኢራን ክትጠቅስ ከለኻ you have to this ሓንቲ ካብቲ ፕሬዚደንት ኢሳያስ ወላ እኳ ንብዙሓት ግፍዐኛታትን ሕማቃትን ስርዓታት ዝነቅፍ እንተኾነ ኣብ ጉዳይ ናይ እስራኤል ዝወስዶ ስጉምቲ ግን ናይ ብሓቂ የዘንቆነ እስራኤል ሓደ ካብቶም ቁጥር ሓደ ማፊያ ሃገር እንድዩ ፕሬዚደንት ኤርትራ ነቲ ጉዳይ ናይ እስራኤል ሚት ዝገብሮ ኣይዛረበሉን እዩ which is beautiful ንዓነ ቀንዲ ፀላኢና ክኸውን ዝኽእል ሓደጋ ክኾነና ዝኽእል እስራኤል እዩ ስለዚ ምስ እስራኤል ሪስፔክትፉል ኩሉ እቲ ዝገብሮ ኣብ ኮንቨርሴሽናትካ ክተምፅኦ ዘይምኽኣል ሓደ ካብቲ ፅቡቅ እዩ ንኣሜሪካ ምንቃፍ ወይ ምስ ኣሜሪካ ምዝራብ ኢትስ ጀስት አ ኖርማል ቲንግ እስራኤል ዝበሃል ግን ብፍላይ ኣባና ብቐረባ ክከታተለና ዝኽእል ኣብ ልዕልና ድማ ሕማቕ ንክገብር ንኣሜሪካ እናተጠቀመ ሕማቕ ዝገብር ሓይልስ እዩ ስለዚ ንዕኡ ጠቕላላ ኣብ ኢኩዌሽን ዘይምታውካ ጎቦ ታዘረባ ንዖም ድዩ እስራኤል ተፈቂድሎም ናይ ኒኩለር ቴክኖሎጂ ጉዳይ ናይ እስራኤል ዘይዝረበሉ ናይ ኢራን ጥራይ ዝረበሉ ስለምንታይ እያ ትብል ግን እንተወሓደ ንዖም ኤክስፕሊሲትሊ ዘይምርቋሕ እውን ሓደ ካብቲ ፅቡቅ ነገር እዩ anyway እዚ ክንቲ ሚድያታት ናይ ዓለም ንከታተሎ ኣለና ግብረ መልስናቶም ክንርኢና For 40 days of ceasefire, thousands of lives lost, the largest disruption to the world energy supply since the 70s. And then the next question is, what has Trump and Israel actually gotten from this war? Well, unfortunately, not much. I mean, yes, we got rid of some of the leaders of the Islamic Republic of Iran. But from where I'm standing, it's not enough. We have over 93 million people waiting for freedom, and I don't think they should be discounted so easily. So the issue is that Iran got what he wanted, really, which is what your previous guest said, winning time, and they mastered this. So I would have loved to think that we have reached a stage where the world understands how the ISJC and this كم تريوا زلوا ميديانا إسرائيل انتهي زلوا زخلوا كينات أمنت من تاي زقبر نيرو زخلوا عنوة تنكسران زقبر نيرو دبدب نيسي انتهي نيرو أماناتو موداتاناتو مخنياتو إيرانيوم زعوتو زلوا بزن ريو زلنا سلازي كل تقبرسي بز حجي زخدا زلوا تكوينات توديسي then we are the biggest losers عينو تزرباينا نسمع زلنا دونالد ترامب دما they are really confront قبروا يفرهلو فرحل زلوا نتنياهون شفراناتون دمان حدا نجاريو من رجع أبز قرب عسلو زلوهم أبتم الرجع دونالد ترامب دما زيادة قبل التنت كله وسلا زغل أب إسرائيل زيادة تفتاو الناس زلوا نتنياهون قالتهم بوليتيكياتن دونالد ترامب عرفوا تجميرهم ناتهم دقفون نبعلهم أب إسرائيل تقام كقاتهم كم زغل أسلا دفلتو أن عوكا قاني ويدا لي اللون أنت
دارجا بحفشة بتومناتهم كراخر أب أمريكا زلوا جيروم يوم لدونالد ترامب مرقت يونك خيدا كايدونك غير بوش قبروز فتنو زلوا and it's going to be very very difficult تكونتات ناراني عن كده قالنا spoke with last night بس دونالد ترامب يراقب كم زلوا ينقرأ له بزوج زي يراقب له يوم about the memorandum of understanding to reopen the Strait of Hormuz and the upcoming negotiations. I expressed my deep appreciation to President Trump for his unwavering commitment to Israeli security, including during Operation Roaring Lion and Epic Fury, when American and blah blah. President Donald Trump and I agree that any final agreement with Iran must eliminate the nuclear danger. That means dismantling Iran's nuclear enrichment sites and removing its enriched nuclear material from its territory. President Trump also reaffirmed Israel's right to defend itself against threats on every front, including Lebanon. سيزنتاي زبل زلو بحفشة نتنياهو مش دونالد ترامب أبز قبرنا كوينات بدعمي عوتي نيرو دونالد ترامب لما نهاية تانا إسرائيل زلو أخبروا دعمي كنقص دلي أبتزر ربناتنا مس إيران زقبر زغوني يقون سممع نتناي نيكولاراوي حدقا ناي إيران تغلالا كأليو كخلالو كمون تناي نيكولاراوي بوتاتاتناتهم تغلالا شيء اللي يلوزغ المنقدك فترالو كم دما كخليت دمان تريغما إسرائيل دما كم دليتا فنجرع تبل ليبانوس كدبدب نقلن أبتسم معك عتيا بلون سلازي نفسان خدك على خلي زبل كم كتك على خل ممزحتك زي ما تقعدت تكبر نساء وريران هاي كالوت مريت عز نساء سلازي نعنا كم دليتنا نخن هرب كابتدي لو تصعنا نيكولرنا إيران وصدو بحفشة تكوينات تتوقف لها يندلنا يزول زلو إيران زناقنا الله ونزقلو نقرات حراي كتب لما يدخلنا بلغلو لما تغبرو وزدليو نافلو تخلو عقمناتهم كا أبزبالة كونتاتنا هلو خلو نزقلو كونديشنز حراي كبلوهم دليت كهلوهم negotiations, as we stated during the time of our martyred Imam, we are ready to assure the world that we are not seeking nuclear weapons. We are not seeking instability in the region. Patty Culhane has the latest from Washington, D.C. He's basically saying any deal he makes is not going to be anything like what President Barack Obama made, but it's not clear exactly where the difference is going to be. He's often talked about how the U.S. gave pallets full of cash and plane loads to Iran, indicating it's U.S. taxpayer money. It wasn't. But we do believe that the Iranians are saying if they want to agree to anything, it's going to require unfreezing their assets. كالا عبت أقام كوينو وزلو دما اتيز قبرو سممع دونالد ترامب مالتي كمنا أوباما خي يمثل مرة يدفر زلو انتاي مالتي كمنا أوباما انت مسيلو نتنا أوباما ديل مسيرانز قبرتي JCPOA زبهال نسو بمفتعمو دارقانا عمتاتي دونالد ترامب كساب حجي كساب زعلت سياي تصرفو زلو سلازي كاوز بلس ديليز دل زلو and إيراني are not gonna give you anything better than that كاوز بلس نقر كبخاي كلون يا مهنياتو أبكيناتاتي خا تجعف هاتشفكا كأبتو كنا دماغ تعوس لزي تخل مقراصنا يتوسع أويشكا نام مقراصنا يتوسع تخل خلاص you have no card سيبل بنات من دونالد ترامب زراربا كاردات يبلو نابز وانزي قبل الإيران كتكمل زغل نيران دما كسنا بدلون كفرار هالون زغل so basically دونالد ترامب أب حدا كبي زغنا وطيعتي زلو بمولو دما بعلو زغعاتو قدا ودي أبتبع على زغعاتو قدا ودي كمي جيرو كابكوت سيغل only time جزية كمسكر زخل معناته إيراناويان مستزلهم بايتا مستزلهم ناي سيريس زخنا نهلا وفتنا دونالد ترامب نحجي كوينات أو كبلي دراما فتيرو دهري 3 ور 6 شهري ويون دهر عامت نخمل لسهم كخلو زخل كونات فتيرهم له they're stupid كابتي زحل فجيجا تعطونكم معروف تزي كيلو برجز دونالد ترامب نحجي مقراصنا يتقصوي قليلو تطويلو بوغير كوداي مالت ايكون كملاس مخان فلوتيو قال نجار دلاديلو امونغو كال رجيم تشنج بوشت حزب كم زلعال غيروم كال باجت غيروم قال نجار فتينوم بخالو قال غيروم ويونتهم كرداويان اب عراق زلو صبو غيروم ملميلوم ويون كال نجار اعتقاد قال غيروم نتهاجر كوداد قواخ فتنيا سلازي حنساب النحوار مفتع انت زي غيروم مستوري دوم زلونا كطبعا كسارات تزبي دما منابروك خفص لزغنا بيران እቲ መንግስቲ ከቢድ ዝኾነ ፈተና ክጋጥሞ ኸሊ ስለዚ ኣብዚያ ሕጂ ከለዉ ነቲ ፀገሞም መፍትሒ ክረኽብሉ እንተዘይክኢሎም it's not going to be easy for them that's why ንሳቶም እውን ኣያሽ ይኮኑን ብሓቂ ኩነታት ናይ ዓለም ዝርድኦምን ኣካይዳ ናይ ዓለም ዝርድኦም ስለ ዝኾነ they are going to use everything on their power ነቲ ኩነታት ጠጠው ከብልሉ ዝኽእሉ ዘበለ ኩሉ ክገብሩ ክፍትን እዮም and yeah I mean እዚ ኩነታት እዚ ብቐሊሉ ክረአ ዝኽእልን ብቐሊሉ ክግምገም ዝኽእልን ጌርካ ክትወስዶ ትኽእል ነገር ኣይኮነን
ነተንያሁ ዝበሃል ሰብ ክሳብ ዘሎ بقليلو ኩናት ጠጠው ኢሉ ናብ ሰላም በፂሖም ተረዳዲኦም በቃ በቃ ቻው ተመሳጊኖም ኩዱ የሚልካ ንክትግግም ኢትስ ኤክስትሪምሊ ዲፊክልት ናይ ብሓቂ ከቢድ እዩ ነተንያሁ ዝበሃልን ሊኩድ ፓርቲ ናቶን ናይ ኩናት አጀንዳ ናቶምን ክሳብ ዘሎ አሜሪካን ዶናልድ ትራምፕን ኢራንን ተዘራሪቦም ኢራን መዕለቡ ክገብሩ እዮም ነዚ ኩናት ኢልና ክንድምድም ክበድ ይብል መስለኒ ግን አማራጭታት ድማ ዝያዳት ካርታት ግን ምስ ኢራን ስለዝኾነ ኢራን ድማ ናቶም መንገድታት ይመርፁ ኣለዉ ናይ ሎም ኣርእስቲ ኣብዚ ክንውድእ ክንፍትን ኢና ፕሊዝ ላይክ ግበሩ ሼር ግበሩ ርእቶኹም ድማ ብሃናፅ መንገዲ ግደፉ እናበልኩ ወሰናበተኩም እየ ኣብ ዝቕፅል ቪድዮ ይራኸበና